ስነ ጥበባዊት ሚልዮን ሃይሉ ምስ ከልቢ ክትሰዓዓም፣ ኪስ ክትሰዓዓም ምስ ረኣኹ ኣይተገረምኩን፣ ኣይተገረምኩን። ምኽንያቱ እቲ ዘመን ዘመን ናይ ኣኽላባት እዩ። ኣብ ዝሓለፈ ዜና ኣቕሪበልኩም እየ። እንጀራ ሓንቲ ጓል ንኸልቢ ተኾልሶ ከመይ ዝበለ ስጋ ጥብሲ ርኢና ነይርና። ሕጂ ኸኣ ይሰዓሙ ኣለዉ። ንብዙሓት ደቂ ኣንስትዮ ክሓተን ጀሚረ። እንታይ እዩ እቲ ጸገም ንኸልቢ ማዕረ ከምዚ ዘፍትወክን ኢለየን። ከልቢ ንጹህ እዩ፣ ኣይጠልምን እዩ፣ እሙን እዩ ኢለናኒ። ኣወዳትከ ተብልክወን፣ ኣወዳት ጠላማት ኢኹም፣ እሙናት ኣይኮንኩምን ኢለናኒ። ኣንትን እዞም ኣሕዋተይ ከምኡ ኣይኮነን። ምኽንያቱ እቲ ሽግር ነታ ምስኪን ጓል እቲ ሎቕማጽ ወዲ ይረኽባ። ነቲ ምስኪን ወዲ ኸኣ እታ ሎቕማጽ ጓል ትረኽቦ። This life is no balance። በቃ ባላንስ የለን። በቃ እምበር ኣነስ ሚልዮን ሃይሉ ወዲ ስዒማ ኢለ ዜና ክሕልፍ ደኣ ሓሰብኩ እምበር፣ ሚልዮን ሃይሉ ከልቢ ስዒማ ዝብል ዜና ክሓልፍ ኢለስ ሓሲበ እኳ እየ ዘይፈልጥ። ኣቤት እዞም ኣኻልብ ዓድና፣ ስቕ ኢልና ኣብ መገዲ ረኺብና ንሃርሞም ዝነበርና። ዓዘራ ናቶም ንህለኩም፣ ንሕና ዜና ንሰርሕ፣ እሶም ኪስ ይሰዓዓሙ። በቃ። በቃ። እስኹም ኮመንት ትጽሕፉ፣ እስኹም ኮመንት ትርእዩ። ከልብኸ ኪስ ይሰዓዓም። በቃ። ዓዘራ እዩ ናይቶም ኣኻልብ ንሃርሞም ዝነበርና ኣብ ዓድና፣ ዓዘራ ናቶም ሓሊፉ ጸኒሑና ማለት እዩ። እንታይ እሞ ክንብል ኢና? እንታይ ክንብል ኢና? በቃ ኣየሳእነና። ምኽንያቱ ዕድመ ተሂብና ብዙሕ ነገር ክንርኢ ኢና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ሄሎ። ሄሎ። ኣበይ ማን ኢኻ? ዋ፣ ኣብ ሰፈር። ኤማ ኣባ። ሃ? ድንግል ከም ዝኾንኩ ትፈልጥ ኢኻ ዶ? ዋይ፣ ኣትዮ፣ ኣነስ ድንግል ደኣ ኾንኩይ። እሞ ድንግልናይ እኮ እየ ክበካ ደልየ። ዋይ፣ ኣይደሊ፣ ዋ፣ ታህጎሮ እሞ። ንባዕለይ ኮነኒ፣ ንባዕለይ እንዳኾነ ታህጎሮ እሞ ናይ ኸይ። ኤማ። ኣይ፣ ኣይ፣ ይቕረየኒ እምበይተይ፣ ኣይደሊ። ዋይ፣ ረኒ ካብ ጸታል። ኣነ ድንግልናሲ፣ ክልተ ድንግልና ሒዘስ፣ እንታይ እየ ክገብሮ ኣብዚ? ዋይ፣ ንባዕለይ እኳ በለኸስ ናሰብ ክሽከም። ኣይ።